سلام تخططلتي سلام يوتا channel ولا مخا كاب ጽማቅ ሃብቲ ገንዘብ ክገዝኦም ዘይክእል ነገራት ብመጽሓፍ ሒዛ ቀሪበ ኣለኹ ምሳይ ተኸታተሉ ዝሃብተን ህይወትካ ንምንባር ዝሕግዙ 8 ሕቡኣት ልምድታት ብሮቢን ሻርማ ኪኖ ፋይናንሳዊ ዓቕበት ሓቀኛ ሃብትን ዕግበትን ንምርካብ ርዲኢት መጽሓፍ እያ ካብታ መጽሓፍ 5 ወሰንቲ ትምህርትታት እንሆ ከቕርበ ምሳይ ተኸታተሉ ቀዳማይ ውሽጣዊ ሃብቲ ምኽስኳስ ሻርማ ውሽጣዊ ሃብቲ ምኽስኳስ ኣገዳሲ ምዃኑ ይጉልህ እዚ ከኣ ከም ምስጋና ሕያውነት ጽንዓት ዝኣምሰሉ ባህርያት ዘጠቓልል እዩ ናይ ሓቂ ሃብቲ ብዛዕባ ስጋዊ ንብረት ጥራይ ዘይኮነስ ሓጎስን ዕግበትን ዘምጽእ ውሽጣዊ ባህርያት እውን እዩ ውሽጣዊ ሃብቲ ብምዕባል ውልቀ ሰባት ፋይናንሳዊ ኩነታቶም ብዘይገድስ ዝያዳ ሃብታም ትርጉም ዘለዎ ህይወት ክነብሩ ይኽእሉ ካልኣይ መዓልታዊ ልምድታት ብሉጽነት ተለማመድ እታ መጽሓፍ ንዝያዳ ሃብታም ህይወት ንምንባር ኣበርክቶ ዝገበሩ 8 ሕቡኣት ልምድታት ብሉጽነት ትገልጽ እዚ ልምድታት እዚ ብኣግኡ ምትንሳእ ኣዘውቲርካ ምንቅስቓስ ኣካላት ምግባር መዓልታዊ ምንባብ ብዛዕባ ውልቃዊ ክብርታት ምሕሳብ ንጹር ሸቶታት ምውፃእ ንርእስኻ ምሕብሓብ ቀዳምነት ምሃብ ንኻልኦት ምግልጋል ኣወንታዊ ኣረኣእያ ምሕላውን የጠቓልል ውልቀ ሰባት ነዚ ልምድታት እዚ ብቐጻሊ ብምልማድ ምሉእ ዓቕሞም ክኸፍቱን ዝዓበየ ዓወትን ዕግበትን ክረኽቡ ይኽእሉ ሳልሳይ ውልቃዊ ዕብየትን ምዕባለን ምሕቋፍ ሻርማ ሓቀኛ ሃብቲ ኣብ ምዕዋት ቀጻሊ ትምህርትን ውልቃዊ ምዕባለን ኣገዳሲ ምዃኑ የጉልህ ኣንበብቲ ብትምህርቲ ርእሰን ምምሕያሽ ውልቃዊ ዕብየት ኣቢሎም ኣብ ገዛ ርእሶም መፍርጅ ክገብሩ ይተባብዕ ውልቀ ሰባት ናይ ዕብየት ኣተሓሳስባ ብምሕቋፍ ናይ ትምህርትን ምዕባለን ዕድላት ብምድላይ ኣድማሶም ኣስፊሖም ኣብ ሓድሽ ደረጃ ዓወትን ዕግበትን ክበጽሑ ይኽእሉ ራብዓይ ኣብ ዝምድናን ምትእስሳርን ምትኳር ሓቀኛ ሃብቲ ኣብ ትርጉም ዘለዎ ዝምድናን ምስ ካልኦት ምትእስሳርን እውን ይርከብ ሻርማ ምስ ስድራ ቤት ኣዕሩኽ መሳርሕትን ኣባላት ማሕበረሰብን ዝምድናታት ብምሕብሓብ ኣገዳስነቱ የጉልህ ድልዱል ምትእስሳር ምህናፅን ናይ ምዃን ስምዒት ምዕባይ ኣብ ህይወትና ዝተኣደነ ሓጎስን ዕግበትን ከምጽእ ይኽእል እዩ እዚ ድማ ንሓፈሻዊ ስምዒት ሃብትን ጽቡቕ ምህላውን ክህብትን ይኽእል ሓምሻይ ብዕላማ ትርጉምን ንበር ኣብ መወዳእታ እታ መጽሓፍ ኣንበብቲ ተግባራቶም ምስ ክብርታቶም ባህግታቶም ብምስማዕ ዕላማ ትርጉም ሒዞም ክነብሩ የተባብዕ ሻርማ ትርጉም ዘለዎ ሸቶታት ምውፃእ ኒሕ ምድላይን ኣብ ዓለም ኣወንታዊ ጽልዋ ምፍጣርን ኣገዳሲ ምዃኑ የጉልህ بحكينا مس خبرتنا تسامعين بمنبر ኣብ ህይወትና ዝዓመቐ ናይ ዕግበትን ሓቀኛ ሃብትን ስምዒትን ክንረክብ ንኽእል ነዚ ካብዚ ገንዘብ ሃብቲ ክገዝእ ዘይክእሉ ዝብል ትምህርቲ ኣብ ህይወቶም ብምውሃድ ኣንበብቲ ውሽጣዊ ሃብቲ ከማዕብሉ ዝዓበየ ዓወትን ዕግበትን ክረኽቡ ነዚ ሃብተን ህይወቶም ክነብሩ ይኽእሉ Thank you so much ኣብ ዝቕፅል የራኸበና